نزل تحلفوا ملقتني كارو نين معات هزاي كن كم ارساس اي تكون كم بيرو كل صلايو كل زباررو كابت تقم كلاش تطقم امرو زحالف ነገር ቀኒስካ ደምሮ እመ ህዝበይ ኩን ከም እርሳስ አይትኩን ከም ቢሮ ህዝበይ ኩን ከም እርሳስ ተተጋገኻ እኳ ትድምሰስ እንተጎተምካ እኳ ተአበኻ መጽሐፍ መሊስካ ትጽረብ ትሰጋገር ናፍተ ሐድሽ ምዕራፍ እመ ህዝበይ ኩን ከም እርሳስ እመ ህዝበይ ንቃሕቲ ሕሉፍ አስታውስ ጌጋና ደገምካ ታሪካይ ትደምስስ ዘድል ነዲቅካ ዘየድል ገንድስ መሪጽካ ስማዕ ንእሽተ የተንፍስ ህዝበይ ኩን ከም እርሳስ አይትኩን ከም ቢሮ ያእክል ዋይዋይታ ያእክል እምባጋሮ እቶም ንህቢሎም ዘይርዩኻ ከም ዝንቢ ካብ ደም ደቅኻ ጥቕምታቶም ዝዓቢ ብሚልዮናት በሊዖም ዝሽለሙ ጋቢ ህዝበይ ግን ኩን ከም እርሳስ አይትኩን ከም ቢሮ ትሽጣራታቶም ብደንብ ቀምሮ ውፃእ ካብ ዒንክሊል ቡሉስ ያእክል ሱቂልካ አይትሰረር ትረር ዳኣ ትረር በብዘመናቱ ዘስታውስ መቃብር ሽሕ እላፍ ናኸፈናስ ኩሉ ጊዜ ይሽብር ህዝበይ ኩን ከም እርሳስ አይትኩን ከም ቢሮ ያእኽለካ ህዝበይ እንዳኣሎ ምስዳ ወላዲ መራሒኻ ፍለጥ መጻኢኻ ናዲ ኣድራሻኻ ስራሕ በተሐድሽ ዓንዲ ህዝበይ ግን ኩን ከም እርሳስ አይትኩን ከም ቢሮ ኩሉ ዝስዕሮ ኩሉ ዘባርሮ አታማአዊ ምን አንዶ ታይና ክንጎሮ ገጥመለን እኮ ይበቃ አይኮን ኩን አነስ ሙኩሪ ለየ ከቢድ መልእኽት እዩ ከቢድ መልእኽት እዩ ሽኮም ዝኸብደካ ማለት እዩ በረስ ተሸኪምና እኮ ታይዲ ፈትዮ ይኾነን ብዙ ኩሉ ነገርስ ዝተጋገገና እንዳደምሰስና ልክ ኮይና ክንነብር ኢና